መን ኢኻ እሞ ኢልካኒ? ስዩም። መን እሞ ሽምኪ? ቀድሽ። እንታይ ይዛረብ ዘሎ? ዋ፣ መን እሞ ዝበሃል እንኮ ደሞ መን እዩ ዝበሃል? መን ኢኻ ሽምካ? ካ፣ እዚኣ ካ። መን እዩ ሽምካ ዝብለካ ሰብ ንኹሉ ሰብ ደስ ኣይትብሎ ድያ? ከም ሓደ ሕማቕ ዝገብር ዩቲዩበር ኢና ክንሪኦ ዘለና ማለት እዩ። ተዋሓደስ ኣብ ዩቲዩብ እያ ተዘርጊሓ ዘላ። እወ፣ እወ። ካብ ዩቲዩብ ኢና ኣምፂና ርኢናያ። እወ። እወ። ገጽ እንዲኻ ዝሽየጥ ኣብ ዩቲዩብ። ሕጂ እዘን መሓዙትክስ ምስ ፍቕረንሲ ቀይርየን እዩ። እንታይ? መሓዙት ክትቅይሪ? እታ መርዓት ኮይና ክትምርዖ ትሓስብ ዘላ ንማይናስ ኮይና ንስዩም መጽያ ዘላ። ሕጂ ብሓፈሻስ ናይታ ጓል ንሳ ዋላ ሓደ ታሽሙ ኣይተረደአትንን። ዋ፣ ዋ፣ ጽባሕኒ፣ ጽባሕኒ፣ ካ፣ ጽባሕኒ። ዋ፣ ኢታ። ኣጉርፈኒ ተልኩምኒ ከማን ከጉርፈኩም እየ፣ ጭንቀት ኣለኒ። እታ ኢንሳይቲንግ ኢንሲደንት ቀዳመይቲ፣ እታ መራኸቢቶም ነጥቢ እያ ደስ ይበለትኒ ማለት እዩ። ዝተራኸቡላስ ኣጋጣሚ ኮይኑ። ከመይ ተትኾን ደስ ምበለትካ? ዋላ ማይናስ ከኣ እሞ ወዲ ሹቕ ነይሩ። እቶም ክልተ እንድሕር ኢልናስ ካልእ ሰባት ኢና ንጽበ። ብቕድሚ ሕጂ ዝተሰርሐ ስራሓቶም ርኢና፣ ንማይናስን ንዳዊት እዮብን ከመይ ረኺብኩሞ ንዕኦም? ሓቂ ንምዝራብ ካብ ትጽቢተይ ወጻኢ ትሒታ እያ። ብፍላይ ናይቲ ወዲ እምኒ ሒዙ ገለ ዝመጽእስ ከም ተወሳኺ እቲ ሙድ ናይቲ ሰብ ምስ ረኣዩስ ኣይስሕቅን ኣሎ ሰብ ኢሎም ዘእተዎ ኮይኑ ይስምዓካ ትብኡ ዘሎ ገለ። ዝዒደሎ እዚ ደኣ ሰይጣን ክውዝዓልካ ከሎስ ከምዚ ማለት እዩ፣ ብረፍዲ እዩ ድሕዘካ። ካልእ ኣብቶም ካልኦት ጠባያት፣ እቶም ሓገዝቲ ጠባያት ተሪኢኻ ኸኣ በዓል ኣውዓሎም ገለ ይመስሉኻ፣ ኣዕሩኽቲ ይመስሉኻ። ሽም ትብሎም ኣለኻ ሰለስተ። ወላ፣ እዋ፣ ኣብቲ ኮሜድያዊ ባህሪ እንዲና ክንኣቱ። ኣብ ዩቲዩብ ገጽ ትሽየጥ። ገጽ ትሽየጥ? ገጽ ትሽየጥ። ጽቡቕ፣ ጽቡቕ። ርኢኻ እንዶ። ካብዚ ዝዓቢ ገጽ እንታይ ኣሎ ርኢኻ? ሕሉፍ ሓሊፍካ ሎምስ ከኣ ገጽ ክሽየጥ። እግዚኣብሄር ገጽ ፈጢሩ እንኳዕ ፈጠረና ናይ ብሓቂ። ንኹላትና፣ ንኹላትና። ብመልክዕ እንድሕር ደኣ ከምዚ ናብ ሪል ኣእቲና ቁሩብተይ እንድሕር ደኣ ርኢና ንዓ እንታ ጓል ታሽሙ ኮይና ይስምዓካ እሞ ከይፈለጡ ይኣትዉ እዮም ማለት እዩ። ስነ ጥበበኛታት ወይ እንታይ ከም ዝሰርሑ ዘለዉ ከይፈለጡ ይኣትዉ እዮም ኣይተምስል እንታ ጓል።